ሃሎ ደቂ ነጋውስ፣ ከመይ ኣለኹም? ኣዜብ እየ። ከመይ ትቕንዩ? ጽቡቕ ክትህሉ ተስፋ እገብር። ኣነ ብጣዕሚ ጽቡቕ ኣለኹ። ሎም መዓልቲ ኸዓ ሒዘልኩም መፂአ ኣለኹ። ነጊረ ነይረ ከመይ ጌርና እህን ምህን ከም ንበሃል፣ እህን ምህን ወይ ምምይያጥ ተደልዮ ወይ ከዓ ኮሚኒኬሽን ተደልዮ ከመይ ጌርና እህን ምህን ንብል። ምስ ዝኾነ ብብዝሒ ሕጂ ዘድልየና ብዙሓት ሰባት ተኣኪቦም ብጉዳይ ናይ ሃገር ይመያየጡ ኣለዉ። እንታይ ዝሕሸና ሕጂ? ከመይ ጌርና ኢናስ ውፅኢታዊ ዘለዎ ሓሳብ ሂብና፣ ሓሳቦም ብስነ ስርዓት ተረዲእና ኣብ ሓደ ቦታ ከም ንበፅሕ። እዚ ኮሚኒኬሽን ስኪል፣ እዚ ናይ ኮሚኒኬሽን እህን ምህን ምስ ደቅና ጽቡቕ ድሕን ፈሊጥናዮ ማለት እዩ። ምስ ብጻይና፣ ምስ ኣሕዋትና፣ ምስ ስድራ ቤትና ወይ ከዓኒ ድሕን ኣኼባ ጌርና ከዓኒ ካብቲ ኣኼባና ከዓኒ ጽቡቕ ውፅኢት ወይ ከዓ ዝኾነ ነገር ኤኒወይ ክትመያየጥ ከለኻ ኣብ ዝኾነ መዓልታዊ እዚ ብጣዕሚ ክንሰርሓሉ ኣለና። ድሕን ሰሪሕናሉ መጀመርታ ንሕና ሕጉሳት ንነብር። ክብለኩም ኢለ ደቂ ነጋውስ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። እዚኣ ኣይ ሆፕ ደስ ክትብለኩም። ክኸዳ እየ ከም ቀደሙ ብዙሕ መስል ሸብ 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 ከብሎ እየ። ቢዩቲፉል ከዓኒ ራ ፀሓይ ወፅያ ኣላ። ሕጂ ካብቲ ብንታይ ይበሃል ዝሰርሖ ዝነበርኩ፣ ካብ ብልቸታት ዝሰርሖ ዝነበርኩ ሓንሳብ ሓንሳብ ኣብ ዓይነይ ይወፅእ እሞ ኣብ ዓይኒ ክንርኢ ከለናስ ንፈርሕ ገለመልታት ዝብሉኒ ኣለዉ። ስለዚ ሕጂ ከዓ ንሄላ ኣብ ገፀይ ወፅዩ፣ ግን ብርሃን ናይ ፈጣሪ እቲ ዝበለፀ እዩ። ድሕሪ ሕጂ ስጋብ ፀሓይ ትኸይድ ኣብዚ ኮይነ ክሰርሕ ክፍትን እየ ብናይ ብርሃን ፈጣሪ ስጋዕ ዊንተር ድመፅእ። ምክንያቱ ፀልማት ስለ ዝነበረ ኣብ ክረምቲ ግዜ ስለ ዝሰርሖ ዝነበርኩ እዩ። ልቸታት ናይ ግድን ክጥቀም ነይሩኒ። ማእታን ብንፁር ንዓይ ክትርእዩኒ ወይ ከዓ ነቲ እንታይ ይበሃል ክትርእይዎ። ሓንቲ ጎዲላትኒ ዘላ ሕጂ እዚኣ መጉልሒ ድምፂ ድያ ትበሃል? መጉልሒ ድምፂ እያ። ደቂ ነጋውስ ፈትወኩም እየ፣ ፈትወኩም። ፕሊስ ሸር ግበርዎ፣ ብሓንሳብ ክንዓቢ ማእታን ከይንድህላል። ፍልጠት ዋላ ሓደ ሰብ ድወስደልካ የለን። ሰልዲ ክኸይድ ይኽእል እዩ፣ ብዙሕ ነገር ክጠፍእ ይኽእል እዩ፣ ዋላ ጥዕናና ከማን ክጠፍእ ይኽእል እዩ። ፍልጠት ግን ኣይጠፍእን እዩ። ሓንሳብ ድሕን እዚ ሕጂ ኣነ ዝዛረበኩም ዘለኹ ብሕልፊ ነቶም መንእሰያት ዝዓለመ እንድዩ። ሕጂ ትርጉም ኣይህበኩምን እዩ፣ እመኑኒ። ዳሕራይ ግን ምስ ኣድለየኩም ብዙሕ ትርጉም ክህበኩም ስለ ዝኾነ ብልቦና ኢልኩም ረእይዎ ኢኹም። ድሕን ደድልየኩም ኮይኑ ተሰሚዕኩም ኖት ግበርዎ። መዓስ ወፂኡ፣ እንታይ ሽሙ ዶ ፅሒፍኩሞ ኣብ ኖትቡክኩም፣ ዳሕራይ ኮለል ኣይትብሉን። ስትሬት ወይ ኬድኩም እታ ተድልየኩም ተውፁ። ግዜ ወርቂ እዩ። እቲ ግዜና ብስነ ስርዓት ክንጥቀመሉ ክንክእል ኣለና። ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሕጂ ንዑ ንጀምር። ኦኬ፣ ኮሚኒኬሽን እህን ምህን ካባይ ናባኻ ምባል ማለት እንካን ሃባን እዩ። ኦኬ፣ ኮሚኒኬሽን ክትገብር ከለኻ ኡሲካ ድሕን ሰሚዕካ ተበላፂ ክትከውን ኢኻ። ምክንያቱ ቴራፒስት ኣይኮንካን፣ ክትህብ ኣለካ። ብሕልፊ ኣባና፣ ብሕልፊ ኣብ ናትና ካልቸር ድሕን ሰብ መሊኡ ተዘይብካ ኮኔክት ኢኻ ትገብር። ከማን ኣይትፅበዮምን ኢኻ እንዳመላእካሎም እንዳመላእኩልካ። ምክንያቱ ኮኔክትድ ኢና። ኦኬ፣ ከምኡ ኢና ዓቢና፣ ዋላ ህዝቢ ዓለም ብምሉኡ ከማኒ ኩሉ ኮኔክትድ እዩ። ብዝኾነ ሕጂ እህን ምህን ክንብል ከለና ከምዚ ክብለኒ፣ ከምዚ ክብላ እየ ገለመለ ዘይኮነ፣ ብፅፈት ናብ ነብስና ቀሪብና ሙሉኣት ኮይና ክንከይድ ኣለና። እሱ እዩ ዝዓለመ ናይ ሎም መዓልቲ። ኣሕፅር ኣቢለ ፅቡቕ ውፅኢት ናይቲ ኮሚኒኬሽን ንገብሮ ሙሉኣት ድሕን ኮይና፣ ሙሉኣት ምዃንና ከዓኒ ናይ ድሕሪትን ናይ ቅድሚትን ገዲፍና ናይ ሕጂ ምህላው። ኦኬ፣ in the here and now ይብሎ። ናይ ሕጂ፣ ሕጂ ከመይ ኣሎ ስምዒትካ፣ ስምዒታትኪ፣ ስምዒታትና ኣፅፊፍና ክንቀርብ ኣለና። ምስ ዝኾነ ሰብ ማእታን ፅቡቕ ርድኢት ክህልወና ነቲ ንገብሮ ነገር። ኦኬ፣ እህን ምህን ክንብል ከለና ማለት እዩ፣ ከለና ቃላት ጥራይ ዘይኮነ ኣካላትና፣ ሓይልና፣ ሓሳብና፣ ቀልብናን ኢምፖርታንት እዩ። ሕጂ ንኣብነት ኣነ እንዳተዛረብኩ ኣቲ ድሕን ኢለ ከምዚ ናይ ምንጻግ ቦዲ ላንጉጅ፣ ኣነ ብዙሕ ተዛሪበ ኣለኹ ብቦዲ ላንጉጅ። እቶም ሰባት ከመይ እዮም ዝዛረቡ ኣብኡ ከሎ ኣብቲ ምምይያጥ ወይ ከዓ ኣብቲ ኮሚኒኬት፣ ኣብቲ እህን ምብህን ምባል እቲ ዘረባ ጥራሕ ዘይኮነ እቲ ትሰዶ ኤነርጂ ዋላ ከይተዛረብካ ኣሎ ዝስደድ ሓይሊ ኣሎ። ንሕና ኮኔክትድ ኢና። ኦኬ፣ ሓይሊ ኣሎ ትሰዶ። ሕጂ ኦልሬዲ እታ ሚቲንግ ጠፊኣ ኣላ ማለት እዩ። እታ ኮሚኒኬሽን፣ እታ እህን ምህን ኦልሬዲ ተባላሽያ ኣላ ማለት እዩ። ድሕን ፅፉፍ ዘይኮንካ እቲ ሓይሊ ትሰዶን እቲ ኣካላትካ ቅድሚ ዘረባ ማለት እዩ። ኣጠማምትኻ፣ ኮፍ ኣባህላኻ። ሕጂ ኣነ በዚ ሰብ እንዳተዛረበኒ ኣነ ሕቆይ ተቢለ ከምዚ ኢለ ድሕን ተዛሪበዮ ንሕና ምሽ ናይ ንዕቀት ኢና ንብሎ። እዚ ኩሉ ከነጠቓልል ክንክእል ኣለና። ንሰብ ክዛረበና ክንከሎ ተጊህ ወይ ከዓ ከምዚ ኢልካ ደይኮነ ተጊህካ ቀሪብካ ክትሰምዖ ክትክእል ኣለካ። ሂቡኒ ኣሎ ሓይሉ፣ ኦኬ፣ ኣነ ኸ ሓይለይ ከዓ ክህቦ እየ ኢሉ ሰብ ክመልእ ማለት። ምክንያቱ ብዙሓት ሰባት ኣሎ፣ ኣነ ክንዲዚ ዓመት ከምዚ ጎስጊሰ፣ ከምዚ ኮምፓሽን ፈቲግ ይበሃል። እቲ ሓይሎም ሲ፣ እቲ ፍቕሪ፣ እቲ ሓይሎም ደገልገልዎ ሂቦም ሂቦም ስለ ዘይተዋሃቡ ዝደኽሙ ሰባት ኣለዉ። ሕጂ ከምኡ ብጣዕሚ ሕማቕ ይስምዖም፣ ምኽንያት ኣለዎ እንድዩ። ግን ኮምፓሽን ፈቲግ፣ ኣነ ንዲግረይ ክሰርሕ ከለኹ ብዛዕባ ኮምፓሽን ፈቲግ እየ ሪሰርች ገይረ ፅሒፈ። ብኣኣ እያ እታ ናተይ መፅናዕቲ ዝነበረት፣ እሳ እያ። ከመይ ገይረንሲ እዚአን ትሬኒ ካውንስለር፣ ኣነ ካውንስለር እንደ ተማሂረ ሕጂ ኳሊፋይድ ኮይነ ኣለኹ፣ ግን ትሬኒ እየ ነይረ ኣብ ትምህርቲ ከለኹ። ትሬኒ ካውንስለርስ ከመይ ገይረን እየን፣ ኦኬ፣ ነፍሰንሲ ዝከላኸላ ከይነዳ፣ ምንዳድ እዮም ዝብሎ፣ በርን ኣውት ይብሉ። ሓደ ሰብ ድሕን ሰሪሑ ሰሪሑ ሂቡ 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 ይነድድ፣ ሓይሊ ዘይብሉ ድሕን ደይመለሰልካ ሰብ ትነድድ። ሕጂ ከመይ ገይሩ እዩ ሰብ ነብሱ ዝከላኸል ዝብል ሰሪሐ ነይረ። ሕጂ ኣብዚ ምንእሽተይ ምስ ኮሚኒኬሽን ከእትዋ እየ፣ ምክንያቱ ጠቃሚት ኢለ ስለ ዝሓስባ ደቂ ነጋውስ። ምክንያቱ ድሕን ሂብካ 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 ደይተመለሰካ ትደክም ኢኻ። ሕጂ ንምንታይ ኢኻ ትደክም? እንታይ እቲ ናትካ ኤክስፔክቴሽን? ንእሽተይ ኣብዚ ክንረኽቦ ንኽእል ኢና። ኣብኡ ከለኹ ክነግረኩም። ድሕን ኣነ ነዚ ግሩፕ እዚ ወይ ነዚ ግሩፕ እዚ ኣኼባ እዚ ሰብ እዚ ኣነ ምሂረዮ ሲ ናተይ ሰዓቢ ክኾን ኣሎ፣ ኣነ ልዕሊኡ ክኾን ኢልካ ድሕን ተጸባይነት ኣሎ ንጓል ይኹን ንወዲ፣ ናይ በቃ ድሕን እሱ ኣይኮነን እቲ ግብረ መልሲ፣ ናይ ግድን ክትነድድ ኢኻ። እዚ ተጸባይነት ደይ ምህላው ከዓኒ ምስ ነብስኻ ምስ ሰራሕካ ጥራሕ እዩ። ኦኬ፣ ምስ ነብስኻ ምስ ሰራሕካ ኩሉ ግዜ ትህቦ፣ ምክንያቱ ስለ ንወሃሃብ ኢና። ኦኬ፣ ድሕን ደየስተብሃልናሉ ናይ ነብስና ግን፣ እቲ ኮምፓሽን፣ እቲ ፈቲግ፣ እቲ ድኻም ይመጽእ ማለት እዩ። ኣይ ሆፕ ሃዋይ ብልኩኹምን ንዕ እንደገና ኣብዛ ሴሌዳይ ተተመለስኩ እዩ ድሕሸኒ። ኣነ ብኡ እየ ሴሌዳ ዝገብር ማኣታን በብ እቲ ዝመስለኒ ከይከይድ ማኣታን። ኦኬ፣ ኩሉ ግዜ እህን ምህን ንበሃሃል ኢና። ኣብ ቀረባ ንሃሉ ኣብ ርሑቕ ንሃሉ ዘ 100 ማንኪ። ሕጂ ኣነ ቅድሚ ሕጂ ነጊረኩም ነይረ፣ ዘ 100 ማንኪ። እተን ማንኪ ሲ ኣብ ሓደ ዓድስ ሓፂበን በሊዐን፣ እተን ደይረኣየአን ምስአን ኮሚኒኬት ክገብራ ዘይክእላ ከዓ ብርሑቕ ኮይነን ከዓኒ ኣብኡ ከለዋ ኮኔክት ስለ ዝኾና እዩ። እዚ ፕሩፍ እዩ፣ ሳይንቲፊክሊ ፕሩፍ እዩ። ኮኔክት ስለ ዝኾና ሕጂ እተን ብርሑቕ ዘለዋ ከዓስ ሓፂበን በሊዐን። ኦኬ፣ ሕጂ ንሕና ኣብዚ ከም ኣነ ንኤርትራ ኩሉ ናተይ ዘረባ ንኤርትራዊ እዩ። ኦኬ፣ ነቲኦም ኤርትራውያን ብኤርትራውያን ዝሓሙ። ኦኬ፣ ሕጂ ንሕና ኩልና ድስምዓና ንገብሮ ኤርትራዊ ኣብ ኩል ኣነ ሕጂ ኣብዚ ዝገብሮ ንብዙሓት ሰባት ትንክፍ እዩ። ኣይ ኖ፣ እፈልጥ እየ። ኦኬ፣ ሕጂ እዞም ኤርትራውያን ኣብ ወፃኢ ንበሎ፣ ሕጂ ኣብ ኤርትራ ውሽጢ ኣሎ፣ ኣብ ደዣቩ ገለ ተሰሚዕኒ። ኤኒዌይ፣ ኣብ ኤርትራ ኣለዉ፣ ኣብ ደገ ኣለዉ ኤርትራውያን። ምሽ ሕጂ እቲ ኣብ ደገ ዝግበር ንኤርትራውያን ኣብ ውሽጢ ዘለዉ ይትንክፎም እዩ። እቲ ኣብ ውሽጢ ኤርትራ ዝግበር ከዓ ንኤርትራ ኣብ ደገ ዘሎ ይትንክፎ እዩ። ምክንያቱ ንሕና ኮኔክት ስለ ዝኾንና። ኦኬ፣ እዚ ክብለኩም ኢለ እየ። ሕጂ ብዛዕባ ከም ረፈረንስ ሃብና ገለ ትብሉ፣ ብዛዕባ ዘ 100 ማንኪ ኣንብቡ። ከመይ ገይረን ሓፂበን በሊዐን፣ እተን ካልኦት ከዓኒ ብሓፂበን ከም ዝበልዓ መራኸቢ ዘይብለን ኣብ ካልእ ኣይላንድ፣ ኣብ ካልእ ብባሕሪ ዝተኸበበ መሬት ዓይነት ማለት እዩ። ኦኬ፣ ስለዚ እቲ ኣብ ቀረባ ዘሎ ማለት እዩ፣ ኣብ ርሑቕ ዘሎን ሓይልና። ኦኬ፣ ብኩል ብብዙሕ ዓይነት ኢና ንነብል። ብዙሕ ነገር ብሓፂሩ ለውጢ ምስ ገበርና ኣብ ድደለናዮ ግን እዚታት ኣይንርድኦን ኢና፣ ኣይንፈልጦን ኢና። ዳትስ ዋይ እቶም ካልኦት ሰባት ንምንታይ ጸብለል ይብሉ ካባና? ስለ ኣጽኒዖም ተመራሚሮም ካባና ንዓና ደቂሶም እንዳረኣዩ ከመይ ሰቫይቭ ንገብር ካብኡ ኣጽኒዖም ንነብሶም ፕሮቴክት ይገብርዋ። ኦኬ፣ ኦኬ፣ ብወገንና እህን ምህን ንብሎ እንታይ ተረዲእና? በተን ሓሙሽተ ህዋሳትና ካብኡ ካልኦት ዝሃቡና ካብ ኣካላትና። ኦኬ፣ ሕጂ ንኣብነት ብሓሙሽተ ህዋሳትና ደቂ ነጋውስ ተዛሪብና ነርና ኢና፣ ምሽ ነጊረኩም ነይረ። ንሕና ነጥቢ ኢና ንሰምዕ፣ ነጥቢ ኢና ንርኢ። በተን ሓሙሽተ ህዋሳትና ዝሃበና ምስቲ ተዓባብያና ምስ ድመስለናን ጌርና ኢና ንነብር። ነጥቢ ኢና ንርኢ። እዚ ኩሉ ንሪኦ ከማነይ ኢሉዥን እዩ ዝበሃል። ኣነ ቅድሚ ሕጂ ተዛሪበኩም ነይረ፣ ግን ጸኒሐ ጸኒሐ ዳሕራይ ሜቢ እታ ዝዛረብ ግን ብጣዕሚ ጽቡቕ እንዳኾነ ከይድ ስለ ዘሎሲ፣ እዚ ኣነ ዝህቦ እንታይ ይበሃል፣ ኖሌጅ በልዎ ዋላ ገለ እሲ፣ ትርጉም ኣለዎ ኢለ ይሓስብ። ህበኩም ንዓኹምሲ ትርጉም ከም ዘሎ ኣነ 100 ካብ 100 እፈልጥ እየ፣ ግን ንዓኻትኩምሲ ትርጉም ህበኩም ኣሎ። እቲ ኢምፖርታንት ንዓኹም ትርጉም ክህበኩም ከሎን ክርድኣኩም ከሎ እዩ። ምክንያቱ ድሕን ኣይኮነን ኣነ ከማነይ ጽቡቕ ስራሕ ይሰርሕ የለኹን ማለት እዩ። ብድኾነ ሕጂ እተን ሓሙሽተ ህዋሳትናን ካብ ሃይማኖትና፣ ካብ ካልቸርና፣ ካብ ኣዴና ትብለና፣ ኣቦና ዝብለና፣ መምህርና ዝብለና፣ ካብኡ ድግምግምግም ኣቢልና ኢና ኮፍ ኣቢልና ትርድኢት ንሕና ኣንደርስታንዲንግ ንገብር፣ ኣብ ሓደ ሲ ከምዚ ማለት እዩ። ስትሬት ወይ ሓንጎልና ብጣዕሚ ብጣዕሚ ፋስት እዩ። ካብ ዝኾነ ጋጅት፣ ካብ ዝኾነ ኤሌክትሮኒክ ዝቀልጠፈ እዩ። ጠረቅረቅረቅ መዓት ስቶሪ ዝበል ጠረቅረቅ ኣቢሉ ኣምፅእ የብለልና። ኦኬ፣ ስለዚ እሱ ስለ ዝኾነ ኣብ ዝኾነ ክንከይድ ከለና ካብ ናይ ቅድም ኢና ንነብር ከዓ ካብ ናይ ቅድም ስለ ኦፕሬት ንገብር ብዝከኣለና መጠን እንዳተንፈስና ዋላ ኢድና ጠቅ እንዳበልና ፕላስቲክ ዝገብሩ ዘለዉ ነብሶም ዋክ ይብልዎ ኣብዚ ክህልዎ ማእታን። ኦኬ፣ እዞም ገለመለ ዝገብሩ ኣብዚ ኢዶም ኡሲልካ ኣይኮነን፣ ትርጉም ኣለዎ። ኦኬ፣ ሕጂ ኣብዚ ክንህሉ ኣለና። ዋላ ሕማነይ ቅድሚ ሕጂ ዝረበሸና ሰብ፣ ስምዒትና ዝረበሸና ብዝኾነ ምኽንያት ሓሊፉ እዩ። ግን ክርኢ ከነብሎ ከለና እቲ ናይ ቀደም ኣምፅእ ነብሎ። ሽዑ ኣይኮነን፣ ኮምፕሊት ሓድሽ ግዜ እዩ እኮ። ስለዚ እዚ ክንሰርሕ ክንክእል ኣለና። ምስ ዝኾነ ተመያይጥና ደልየና ሒዝና ክንወፅእ ማታን ደቂ ነጋውስ። ፈትወኩም እየ ከዓ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ኦኬ። ምስ ኣተዓባብያና እምነትና ከምዚ ሕጂ ክብለኩም ዝፀናሕኩ እዩ። ከምቲ ሃይማኖትና ማለት እዩ እምነትና፣ ድሕን ሃይማኖት ዘይብልና ከምቲ ናህና ቫልዩ ንህቦ ማለት እዩ። እምነትና፣ ባህልና፣ ኣተሓሕዛና ነቲ ከመይ ኣዕብዮምና ስድራ ቤትና ከማነይ ዓቢ ተራ ኣለዎ። ኦኬ፣ ኣተሓሕዛና ከይተረድኣና ምስ ክንጎድእ ንኽእል። ኦኬ፣ ሕጂ ንኣብነት ክንጎድእ ንኽእል ኢና ማለት እዩ። ሕጂ እቲ ቃላት ንዛረቦ ንዓና ኮሚኒኬሽን ድመስለና ምናልባት ነቶም ሰባት እቲኣቶም ገለ ነገር ድውላዓሎም ክኸውን ይኽእል እዩ። ምኽንያቱ ኤርትራ ብብዙሕ ሽግራት እዮም ሓሊፎም፣ ብዙሕ ትራማ፣ ብዙሕ ሽግራት፣ ብዙሕ ሽግራት እዮም ሓሊፎም። ዋላ በተዓባቢኦም ስድራ ቤቶም ስለ ዝኸዱ ንሳዋ ድዩ ንሜዳ ድዩ ዋላ ንወፃኢ ድዩ ብዙሕ ሽግራት ኣሎ። ኣብ ርእሲኡ ክመፁ ከለዉ ብዙሕ ነገር ትሮማ ስለ ዘሎ ዋላ ክመያየጡ ከለዉ ዋላ ኣታ ቆልዓ ድሕን ኢልካ ኣታ ቆልዓ ተባሂሉ ዝተቐጥቀጠ መዓልቲ በታ ኣታ ቆልዓ እታ ተቐጥቀጠላ መዓልቲ ክዝክሮ ይኽእል እዩ። ስለዚ ከምዚ ማለት እየ ኢልካስ ብክብረት ክመያየጥ ክኽእል ኣለዎ። እቲ ሓደ ሰብ ከዓኒ ፐርሰናል ዝኾነ ድዝረብሲ ኣብኡ እቲ ሕሉፉ ጠጠው ኣቢሉ ኣብዚ ክህሉ ኣለዎ ማለት እዩ። እህን ምህን 50-50 ኢኻ ትረኻኸብ ኣብ መንጎ ክልተ ሰባት ንኣብነት ክዘራረቡ ከለዉ ኣነ 50 ቀርብ፣ እቲ ሰብ 50 ቀርብ ኣብ መንጎ። ሕጂ ንኣብነት ናተይ ሓሳብ የምፅኦ ናይቲ ሰብ ዋላ ናይ ፓርትነር ዋላ ናይ ሰብኣይክን ሰበይትኽን ናትካ ትቐርቦ እሱ ይቐርብ። ኣብ መንጎ ሓደ ነገር ዝተፈጠረ ኣሎ። ንዓይ ክውንነኒ ይክእልን እዩ፣ ንዕኡ ክውንኖ ይክእልን እየ። ኣብ መንጎና ንዓና ዘራኽብ ግን ቅድሚ ቆልዓ፣ ቆልዓ ጥራሕ ገለ ነገር ኣሎ። ፎርም ጌርናዮ ኣለና ኤነርጂ ንዓይን ንዕኡን ንዓኽን ንዕኡን ወይ ከዓ ንሓደ ጉርቦን ገለ እዚ ክንርዳእ ክንክእል ኣለና። ብዝያዳ ድሕን ደሊኹም በዚ ክዛረብ ይኽእል እየ። ሕጂ ዝኾነ ነገር ክመያየጥ ከሎ ኣብ መንጎ ኢኻ። ናተይ ስፔስ ኣይትመፀንን፣ ናትካ ስፔስ ኢንቬድ ኣይገብረልካን። ስፔስካ ባዕልኻ፣ ስፔስ ቦታኻ ማለት እዩ። ናተይ ቦታ ባዕለይ ይሕሉ፣ ናትካ ናቶም ቦታ ባዕሎም ህልዉ። ሙሉኣት ኮይኑ ኣነ እህን ምህን ክበሃሃል እየ ተኢልካ፣ ርእሰ ተኣማንነት ሃልዩካ ኣንነት ኣጥፊእካ ክትመፅእ ክትክእል ኣለካ። ማእታን ውፅኢታዊ ክትረክብ ንማለት እዩ ደቂ ነጋውስ። ኦኬ። ኦኬ፣ ሕጂ እዚኣ ሳያ ማለት እዩ። ኦኬ፣ ምኽንያት ምስ ኣተዓባብያና እያ። ኣተዓባብያ ንኣብነት ናይ ለኩም እዚ ዓቢ ተራ ኣለዎ። ዳትስ ዋይ ብጽቡቕ ክትዕብዮ ዘለካ ቆልዓ ንጽባሕ ንግሆ ማኣታን ጠቓሚ ንነብሱ ክጥቀም፣ መጀመርታ ንነብስኻ ኢኻ ትጥቀም። ኤኒወይ፣ ምኽንያቱ ኣበይ ዓይነት ሓሳብ ሓንጎል፣ እቲ ሓሳብ ኣበይ ኣሎ ኢምፖርታንት እያ። ሕጂ ኣብ ጭንቀት ድሕን ኣሎ፣ ኣነ ድሕን ምስ ስድራይ ተባኢሰ መጽየስ እንታይ ዓይነት ሚቲን እየ ክገብር? ድሕን ነብሰይ ደይፈለጥኩ፣ ድሕን ነብሰይ ፈሊጠ ግን ከመይ ገይረ ነብሰይ የረጋግኣ? እቲ ኸኣ ተመሊሰ ከርክበሉ እየ። እዚ ሕጂ ግን ካብቲ ናብቲ ክሰርቕ ኣይትኽእልን፣ ካብቲ ናይቲ ግዜ ናብቲ ክሰርቕ ኣይትኽእል፣ ካብቲ ናይቲ ግዜ ክንፈልጥ ክንክእል። እዚ ክንገብር ከኣኒ ምስ ነብስና ዝሰራሕና ክንከውን ክንክእል ኣለና። ስለዚ ሽግርና ኣምፂና ኣብቲ ናይቲ ሚቲንና ወይ ከዓ ኣብቲ ናይ እህን ምህን፣ ዋላ ከኣኒ ክልተ ፓርትነር ድሕና ኣለኹም፣ ናይ ቀደም ኣምፂኹም ኣብኡ ደይ ምሕዋስ ኣየናይ ክፈላለ ክኽእል ኣሎ። እስኪ ማይ ክሰትዮ። ኦ፣ ማይ ክጥዕም፣ ማይ ስተዩ ፕሊዝ። ኦኬ፣ ሕጂ ሓንጎልና ንዓና ኩሉ ግዜ ዝፀወተልና እንድዩ። ሰት ይገብረና እዩ። ተደልዩ ይፍርሐና፣ ተደልዩ ይሕጉሰና፣ ተደልዩ ዝኾነ እዩ ዝገብረና። ድሕን ኮንትሮል ደይብልና ኣብ ሓንጎልና ማለት እዩ። ድሕን ፈቲሕናዮ ከይዱ ኣብ ደይኮነ እዩ ዝወስደና። ክነምፆ ኣይሓብሮን ኢልካ ከተምፆ ዲስፕሊን ስርዓት ከተትሕዞ ኣለካ ሓንጎልካ። ሓንጎል ብዙሕ ነገር ስለ ዝገብር፣ ስለዚ ኣበይ ዓይነት ኣሎ እቲ ሓንጎልና? ናይ ሓሶት ካበይ መፂኡ? ዋላ ናይ ሓሶት ከማኒ፣ ናይ ሓሶት ካበይ መፂኡ? ናይ ሓሶት፣ ኤኒወይ፣ ሓቀኛታት ክንከውን ክንክእል ኣለና። ክኸውን ይኽእል እዩ። ምስ ነብስና ሓቀኛታት ክንከውን ኣለና። ሓንጎልና ሰት ከይገብረና ክንጥንቀቕ ክንክእል ኣለና። እቲ ደምፅኣና እሱ ክንገብር ኣለና። ካብ ቅድሚት ወይ ካብ ድሕሪት ኣምፂና ኣብቲ ዘለናዮ ኣይግባእን ክንሓዋውሶ። ብቐሊሉ ተናኻእቲ ተኾይና ናይ ሕጂ ኣይኮነን ናይ ቀደም እዩ። ከምዚ ክብለኩም ፀናሕኩ ሕጂ ንኣብነት ድሕን ኣብቲ ሚቲን ኣብቲ ድዝረብ ዘሎ ድሕን ቀጨውጨው ኢልና ወይ ከዓ ተናኻእቲ ቀልጢፍና ንካእ ኮይና ናይ ሕጂ ይኮነን ናይቲ ግዜ ይኮነን ናይ ቀደም ስለ ዝኾነ እዚኦም ሰባት እዚኣቶም ድሕን ክትረዳዳእ ዘይትኽእል ኮንካ ክትፍትን ኣለካ ምስ ነብሶም ዝሰርሑ ክትረዳዳእ። ምክንያቱ ፕሮዳክቲቭ ኣይትኸውን ኢኻ፣ ብፍፁም ውፅኢት ኣይተምፅን ኢኻ። ኦኬ፣ ስለዚ ቀልጢፍካ ዝኾነ ነገር ድሕን ክትሰርሕ ኮንካ ሰብ ባዕሉ ተማሂሩ ሰልጢኑ ክመፅእ ክኽእል ኣለዎ፣ ኮሚኒኬት ክገብር እምበር ንዕኦም ክትምህር ክትድንጉ ኢኻ ማለት እዩ። ድሓራይ ክትደክም ኢኻ። ኮምፓሽን ፈቲግ ድኻም ናይ በርንኣውት ትኾን ትነድድ ማለት እዩ። ኣብዚኣ ኣበያ ደላ? ኣብዚኣ ደ ገይረያ። ሕጂ ንኣብነት ይብሉ ሓንሳብ ሓንሳብ 30 ዓመት ተቃሊሰ፣ ዋላ ሓንቲ ገለ መልታት ይብሉ ንብሉ። ክትቃለስ ከለኻ ንምንታይ ተቃሊስካ? ድሕን ንዓኻ ከርብሓካ ከእምነካ ኣሚንካሉ ዘይኮንካ ናይ ብሓቂ የብለካ ይሶ ክትፈልጥ ኣለካ። ኣነ ከምዚ ሂበ፣ ከምዚ ሂበ፣ ከምዚ ሂበ፣ ኖ፣ ዲታች ክትከውን ኣለካ። ኣነ ዝህብ ዘለኹ ኣነ ስለ ዝደለኹ ድሕን ኢልካ ኣይትነድድን። ኦኬ፣ ስቲል ሓይልኻ እንዳተሓደሰ እንዳተሓገሰ ግን መርሓ ክትከውን፣ ሃፍታም ክትከውን፣ ሰልዲ ክህልወካ ወይ ከዓ እሺ ጎይታ ኢሎም ክሰግዱልካ ድሕን ትፅቢት ኣለካ ክትነድድ ኢኻ። እዚ ክንሰርሓሉ ክንክእል ኣለና፣ ምክንያቱ መጀመርታ ጥዕናና ስለ ዘጓድለና። ኦኬ፣ ኣይንፀበ ካብ ካልኦት ማለት ሓይሊ ንፈጥር ካብ እህና ሓይሊ ንፈጥር እህን ምህን ክንበሃል ከለና ምክንያቱ ኣይንፅበን ኢና። እዚኦም ሰባት እዚኣቶም ከምዚ ክህቡን እዮም፣ ከምዚ ክገብሩን እዮም፣ ከኽብሩን እዮም፣ ፓራራራ ወይ ሓላፊት ክኾን እየ ገለምታት ትፅቢት ድሕን ደይብልና ሽግር ኣይህልወናን እዩ። እቲ ንገብሮ እንዳሓጎሰና እንደገና ሓይልና ኢና ከዓ፣ ሓይልና ከዓ ሙሉእ ይኸውን ማለት እዩ። ተፃባይነት ይጎዳእ። ተፀባይነት ድሕን ኣለና ግን ክንጉዳእ ኢና፣ ይጎድኣና እዩ፣ ክንጉዳእ ኢና፣ ክንጥንቀቕ ክንክእል ኣለና። ፓሽነት ፈቃራት ክንከውን ክንክእል ኣለና። ፓሽን ክህልወና ክኽእል ኣለዎ። እንደገና ፈጣሪ ከዓ ንኸፈልፍለልና ፍልጠትና ዝያዳ ክንህብ ማለት እዩ። ኦኬ፣ ግን እዚ መብዛሕትኦም፣ ኦኬ፣ እዚ ግን እዚ መብዛሕትኦም ሰባት ኣይፈልጥዎን እዮም ስለ ዘይተምሃርዎ፣ ስለ ዘይተምሃርናዮ። ናበይ ከምፆ ውሽጥና ከመይ ኣለና? ኦኬ፣ ሕጂ እዚታት ክንሰርሕ ክንክእል ኣለና። ድሕን ሓደ ነገር ጥቕሚ ደሊና ኮይና ንሓደ ነገር ንገብሮ ኣለና፣ ንዓና ከማን ክጎድኣና እዩ። ኦኬ፣ ምክንያቱ እቲ ዝተፀበናዮ ስለ ዘይንረክብ፣ ኦኬ፣ ክጎድኣና። ሕጂ ኣነ ነዚ ከፍልጠኩም ዝኾነ ነገር ክትገብሩ፣ ስራሕኩም፣ ሓዳርኩም፣ ኩሉ ነገር ጌርኩም፣ ኦኬ፣ እታ ትከኣለኩም ግዜኹም ብስነ ስርዓት ድሕን ፈላሊኹሞ፣ እታ ሓፃርን ፅብቕቲ ስራሕን ትሰርሑ። ኦኬ፣ ጥልም ቅልልቲ ፅብቕቲ ስራሕ ኮሚኒኬት ክትገብሩ ክትእከቡ ድዩ ዋላ ዝኾነ ነገር ክትገብሩ ከለኹም ዳሕራይ መዓልቲ ዘየጣዕሰኩም ክኸውን ኣሎ። ምክንያቱ እሱ እዩ። ወይ ከዓኒ ኣነ ዋላ ሓንቲ ካብዚ ዓለም ዝደልዮ የብለን፣ ኣነ ሕጉስቲ እየ፣ በታ ዘለሃኒ ተመስገን ኢለ ክብለ፣ እተን ዘለዋኒ ግዜ ነዞም መንእሰያት ወላ ንዓደይ ክህብ እየ ተልካ ከዓ ዌልካም። ምክንያቱ ንሕና ኤኒወይ ኮኔክትድ ኢና። ፈጣሮም ኣብዚታት ይሕወሶ እዩ። ግን እዚ ኦኬ፣ ግን ስለ ዘይተማሃርናዮ ኢለ ስለ ደይንፈልጦ፣ ዝኾነ ነገር ዝሕን ዘይትፈልጦ ኮንካ ኣይትፈልጦን ኢኻ። ድሕን ፈሊጥናዮ ግን ንፈልጥ ኢና እንታይ ንገብር፣ ኣብ ትንፋስና እንዳቐረብና፣ እንዳተንፈስና፣ ኣብዚ እንዳሃለና፣ እንታይ ኣሎ ኩነታት እንዳሰማዕና፣ ኣነ እንታይ ነብስኻ እንዳቐረብካ ከማኒ ብዙሕ ናፃ ኢኻ ትኸውን፣ ብዙሕ ኢኻ ናፃ ትኸውን። መጀመርታ ምስ ነብስና፣ ኦኬ፣ እህን ምህን ክንበሃል፣ እህን ምህን ክንበሃል የዋፃፅኣኒ ድዩ? እዚ ጥዕናይሲ፣ እዚ ዕድመይ፣ እዚ ግዜ፣ እዚ ፍልጠተይ፣ እዚ እንታይ ይበሃለይሲ፣ ንዓይሲ የዋፃፅኣኒ ድዩ ከም ዝተገበርኩ ክንብል ኣለና። እዚ ሕጂ ኣነ ኣብ ናይ ፖለቲክ እየ ዝሓስብ ዘሎ። ዋላ ግን ዝኾነ ነገር ክንገብር ከለና፣ ኦኬ፣ ሕጂ ኣብ ናይ ምሃብ ከይዳ ኣላ እዛ ነገር፣ ግን ክትህብ ከለኻ ሓይልኻ ኣን ሓይሊ ገንዘብ እዩ፣ ኩሉ ነገር ንሱ እዩ፣ እንጀራ እዩ፣ ገለመለ እዩ ኢለ ስለ ዝኣምን፣ ንሕና ከዓ ሓይሊ ስለ ዝኾንና እንድዩ፣ ሓይሊ ድሕን ደይብልና ከዓ ስለ ንመውት፣ ሓይልና ድሕን ጠፊኡ፣ ሓይልና ክንህብ ከለናስ እንታይ ይመለሰና? ሕጂ እዚ ፕሮዳክቲቭ ክኸውን ከዓኒ ክንፈልጥ ክንክእል ኣለና ምስ ነብስና ምስራሕ ማለት እዩ። ሶ ነብስና ክንፈልጣ ክንክእል ኣለና። ሓይልና ዝያዳ ድሕን ጀነሬት ክንገብር ኮይንና ከዓኒ ኣብ ነብስና ክንቀርብ ኣለና። ኦኬ፣ ብምትንፋስ ድዩ ብጸሎት፣ እቶም ትጽልዩ ብጸሎት፣ ምምስጋን፣ ፈጣሪ ከዓ ምምስጋን እዩ። ተመስገን ድሕን ኢልካ ኢኻ ብጣዕሚ ተድክሞ። ናተይ ፌቨሪት ተመስገን፣ ዋትኤቨር ተመስገን። ኦኬ፣ ዋላ እቲኣ ንእሽተይ ነገር ጽቡቕ ትረኽባ ተመስገን፣ ተመስገን እዩ ፈጣሪ ዝሕምቆ ኢለ ዝኣምን። ሕጂ ተመስገን እንዳበልካ ዋላ እታ ዝነበረት ሚቲንግ ድያ፣ እታ ዝነበረት ምምያእ ድያ፣ ዋላ እታ ገለ እቲኣ ንእሽተይ ጽብቕቲ ድሕን ሒዝና ወፂና ተመስገን እኽልቲ እያ። ኣፕሪሺየት ክንገብር ክንክእል ኣለና ማለት እዩ ደቂ ነጋስ። ኦኬ፣ ኦኬ፣ ምስ ውሽጥና ሓቂ ምዃን፣ ሓቂ ምዃን ምስ ውሽጥና ከዓ እቲ ዝዓበየ እዩ። ንሕና ንነብስና ኣብ ዘይኮነ ሰት ኣይንግበራ፣ ኣብ ዘይበልበሎ፣ ኩሉ ግዜ ድለኩም ኣብ ዘይበልበሎና ዘይምእታው ከይንባረቕ መኣታን። ኦኬ፣ ምስ ነብስኻ ሰላም ምስ ትኸውን፣ ምስ ብጻይካ ሰላም፣ ሰላም እህን ምህን ክትበሃሃል ዓቢ ዕድል ኣለካ። ምስ ነብስኻ ድሕን ቅሱን ኮንካ፣ ርጉእ ድሕን ኮንካ፣ ዝኾነ ነገር ተመያይጥካ ኣብ መዕለቢኡ ከም ተብጽሖ ናይ ግድን እዩ። ናይ ግድን እዩ። ሕጂ መብዛሕትኡ ደይረዳድኡ እቲ ሚቲን ፕሮዳክቲቭ ዘይከውን እንደገና ድቋጻጸሩ፣ ምኽንያቱ ርጉእ ማይንድ ስለ ዘየለ። ሕጂ ርጉኣት ናህና ሕጂ ርግኣት ናይ ማይንድና ናይ ርእስና ርግኣት ክህልወና ክኽእል ኣለዎ ናይ ነብስና። ኣብ ርእሲኡ ኸ ሕጂ እዛ ሓንቲ ሚቲን ናይ ምንታይ እታ ርክብ ሚቲን እታ ርክብ ናይ ምንታይ ርክብ እያ? ኦኬ፣ ንዓኣ ከይደ ኣብዚ ሃሌ ንዓኣ ሰሪሐ ክወፅእ ክኽእል ኣለኒ። ኩሉ ናተይ ሻንጣ ሽግራተይ ሒዘ ክኸይድ ናብቲ ሚቲን ዋላ ናብቲ እህን ምህን ኣይግባእን። ዋላ ሕጂ ምስ ናትካ ብፀይቲ ናትካ ብፃይ ዋላ መሓዙትካ ድሕን ክትረዳዳእ ኳንካ እቲ ናይ ቀደም ሽግርካ ደይ ምምፃእ። ኦኬ፣ ኣብዚ ምህላው ምስቲ ሰብ ኣብኡ ክትውድኦ ክትክእል ኣለካ። እቲ ዓሚ ከምዚ ዶ ንመጻኢ ኸ ከምዚ ዶ ዘይምባል። ሕጂ ከመይ ኣሎ? እንታይ እዩ ዝስማዓኒ ዘሎ? እዛ ነገር እዚኣ ከጻፋ ድዩ ዘለኒ ዋላ ክጎታ? ኣብ ኢድና እዩ። ኦኬ፣ ነብስና እዚ ምስ ነብስና ምስ ሰላም ምስ ንኸውን እዚኣ ኢለየ ነብስና ነኽብር፣ ብጻይና ነኽብር። ኩሉ ሰብ ነብሱ ድሕን ኣኽቢሩ ጥራሕ እዩ ብጻዩ ዘኽብር። ሓሶት እዩ ነብሱ ከየኽበረ ነብሲ ብጻዩ ከኽብር። ኖ፣ ሓሶት እዩ። መጀመርታ ነብሱ ሰዓቱ ግዚኡ ዘኽብር እዩ ነቲ ናቱ ብጻዩ ብካብ ነብስኻ ስለ ዝኾነ ደኽብሮ ማለት እዩ። ከምዚ ዝበለኒ ሕጂ ናብ ዝኾነ ኣብ ምምይያጥ ኣብ እህን ምህን ድሕን ክንከይድ ኮይና፣ ዓመ ከምዚ ዝበለትኒ ወይ ኣነ ከምዚ ድበልክዋ፣ ከምዚ ድበለትንስ ከምዚ ማለት ኣብዚ ድሕን ተሓንጎል ኣኩፓ ተኮይኑ ዋላ ሓንቲ ፕሮዳክቲቭ ክትከውን ኣይትኽእልን ኢኻ። ስለዚ ኣብ ሕጂ ምህላው ዝጠቕመና ብምትንፋስ ይኹን ብጸሎት ይኹን፣ ኣብ ዓድና ሚቲንግ ክጅምሩ ከለዉ ብሩኽ መዓልቲ ወይ ከዓኒ የጀምረና ገለ ኢሎም ዝኣትዎ ኣሎ። ምኽንያቱ ሓደ ነገር ክትከፍት ከለኻ እስኻ ውሽጢ እስኻ ትደልዮ ስለ ዝኸውን እንታይ ኢኻ ትደሊ? ናትካ ኣብ ሽግር ሒዝካ ድሕሪ መጺኻ ብሽግር ኢኻ ትውዳእ። እዚ ክንሰርሓሉ ክንክእል ኣለና፣ ምኽንያቱ ናይ ብዙሕ ነገራት ስለ ዝቕየር ዘሎ። ከምዚ ዝበለትኒ ከምዚ ማለት እዩ፣ ከምዚ ክኸውን እዩ ኣይንበል። ኦኬ፣ ከምዚ ማለታ ገለመታት ዘይምባል። ኦኬ፣ ካብ ባዕልና ዘይጠቅም ታሪኽ ኣብ ርእስና ክንሰርሕ፣ ዘይጠቅም ታሪኽ ኣብ ርእስና ኣይንስራሕ። ኦኬ፣ ምስራሕ ዋላ ሓንቲ ኣይጠቕመናን እዩ። ንቆጠብ እብል ኣለኹ። እንታይ ማለትኩም እዩ ኢልና ንሕተት። ሕጂ ንኣብነት፣ ዋላ ሰሚዕናዮ መሲሉና 100 ካብ 100፣ 100 ካብ 100 ዝበሃል ነገር የለን። ከምቲ ዝተባሃለ ናጥቢ ኢና ንሰምዕ እንፈልጥን። ከምዚ ማለትኩም ድዩ? ከምዚ እየ ዝሰምዕ ደለኹ፣ ከምዚ ዲኺ ትብሊ ዘለኺ፣ ወላ ከምዚ ዲኹም ትብሉ? ኣነስ ከምዚ ርዳእኒ ኣሎ። እዚ ብሕልፊ ናይ ሃይማኖት፣ ናይ ወገን፣ ናይ ገለመታት ዕላላት ሚቲናት ክመጽእ ከሎ ከምዝን ከምዝን ከምዚ ማለትኩም ሲ ከምዚ ከምዚ ኣየስዕብን ድዩ? ከምዚ ዲኹም ትብሉ ዘለኹም? ከምዚ እየ ዝሰምዕ ዘለኹ ኢልካ ኦፐንሊ ክዝረብ ክኽእል ኣለዎ ይብል ኣነ። ኦኬ፣ ምክንያቱ ኣብ እንታይ ይበሃል ተሓቢኡ ሰብ፣ ናይ ሰብ ግዜ ደይ ምጥፋእ። ኦኬ፣ ኦኬ፣ ምስ ነፍስና ምስራሕ እቲ ውንድ። ሕጂ፣ እዚአን ኣይፈልጠንን እየ ግን ክዛረበን እየ፣ ተዛሪበን። ኦኬ፣ ውንድ ማለት በሰላ ማለት እዩ። ምስ ነፍስና ምስራሕ እቲ ናይ ቀደም ክንሓልፍ ከለና ብመንገዲ ክንመጽእ ኣተዓባብያና እንዳመን ዓቢና ብዙሕ ነገራት እንድዩ ደሎ ቆልዓ ኮይኑ ዝረኽቦ። ኦኬ፣ ሕጂ እዞም ነገራት እዚኣቶም ሲ ተራእዮም ድዮም? ሓውዮም ድዮም? ተጠሚቶም ድዮም? ዋላ ሒዝናዮም ኢና ተኣከብናዮ ነምጾም ዘለና ከም በዓል ውንድ። ውንድ ማለት በሰላ እዩ። በሰላ ዘይብሉ ሰብ የለን። ዋላ በፂሑካ ጥራሕ ዘይኮነ ሰሚዕካ ከማን ዝገደደ በሰላ ከም ትገብር ኣነ ቅድሚ ሕጂ ተዛሪበ ነይረ። ሬጀክሽን ከዓኒ፣ ብትግርኛ ፕሊስ ጸሓፉለይ፣ እቶም ትልጉስለይ፣ ደቂ ነጋውስ ብትግርኛ ጸሓፉለይ ኢኹም። ሬጀክሽን፣ ኔግሌክት ኤንድ ፔን። ፔን ቃንዛ እዩ፣ ንፈልጦ ኢና። እዚኣ፣ ውንድድ ከዓኒ ትራማ ኢልና የለና። እዚኣ ሬጀክሽን፣ ሕጂ ንኣብነት ሬጀክሽን መንግስቲ ኤርትራ ካብ ደገ ኤርትራውያን ክኣትዉ ንኤርትራ ናተይ ኣይኮኑን ኢልዎም። ሬጀክሽን እዩ ዝበሃል። ሬጀክት ገይርዎም። ኦኬ፣ ሬጀክሽን ስድራ ቤትካ ሬጀክት ክገብሩካ ከሎ ወይ ከዓ ንመንግስቲ ሓላፋይ ኢልካ ሬጀክት ክገብረካ ከሎ ብጣዕሚ፣ ብጣዕሚ፣ ብጣዕሚ ሕማቅ እዩ። ናትካ ሰልፍ ኮንፊደንት የትሕቶ እዩ። ኔግሌክት ዘ ሴም ቲንግ። ኔግሌክት ከዓ ንኣብነት ሕጂ ብዙሓት ቆልዑት ኣብ ኤርትራ ሽጋራ፣ ብዙሓት ዘይኮኑስ ብመጠኑ፣ ኤኒዌይ፣ ሽጋራ ሸጡ፣ ትሹ ሸጡ ኣለዉ። ስድራ ቤቶም ከዓኒ ኣብ ሳዋ ዘለዉ ወይ ከዓኒ ኣብ ምክልኻል ዘለዉ። ሕጂ እዚኣቶም ኔግሌክትድ እዮም። ትምህርቲ ክኸዱ፣ ተሓጺቦም ከጽንዑ፣ ክበልዑ፣ ክሰትዩ፣ ኣቦም መንደዲኦምን ክርእይዎም እዩ ዝግባእ። ሃውኤቨር፣ ፈቲና ጸሊና ኔግሌክት እዩ፣ ኦኬ፣ ዝበሃል። እዚ ዓይነት ሰባት እዚኣቶም ድሕን ደይሰርሕሉ ኮፍ ኢሎም ኣብ ጣውላ ክረዳድኡ ምስ ሓዳሮም ይኹን ምስ ደቆም ይኹን ዋላ ኣብ ሚቲናት ናይ ብሓቂ ክሰርሕሉ ከቢድ እዩ ክኾኖም። ምኽንያቱ ዝኾነ ቃል እዩ ቃጭል ድቃጨለሎም ኣብ ርእሶም። ኦኬ፣ ድመጾም፣ ቀልጢፎም ድሓርቁ ሕርቅ፣ ሕርቅ፣ ሕርቅ ይብሉ። ኦኬ፣ ኣብ ርእሲኡ ከዓኒ ብዙሕ ስለ ድሓስቡ፣ ብዙሕ ስለ ድሽገሩ ከዓኒ ኦልሬዲ ነዲዶም ኣለዉ። ሕጂ ሬዚስተንስ ዓቕሊ ርግኣት የብሎም። ቀልጢፉ ነገራት ውድእድእ ክብለሎም፣ ከምዚታት ዓይነት ስምዒታት ኣሎ። ኣነ ካብ ናይ ኤርትራውያን ዘይኮነ ዘሎ ካብ ሙሉእ ዓለም ዝተጸንዐ መጽናዕቲ እየ ዝነግረኩም ዘለኹ። ከምኡ እዩ። ኦኬ፣ ምኽንያቱ እዚ ሬጀክሽን ኔግሌክት ስድራ ቤቶም ዘዕብዮም ቆልዑት፣ እዚ ወንዶ ብዙሕ ኣይኮነን ናብ ናይ ወጻኢ ኣሎ፣ ግን ከም ናይ ኤርትራ ኣይኸውንን እዩ። እቲ በሰላታት ቃንዛ እዚአን ክልተ እዚአን፣ ሬጀክሽን ኔግሌክት ግን ኣብ ብዙሓት ቆልዑት ኣሎ ወሊደም ዘይሪኦም። ሶ፣ ኣሎ ብዙሕ መጽናዕቲ ኣሎ ክብለኩም ኢለ ኩሉ ኣሎ። ኤኒዌይ፣ ኦኬ፣ ሶ እዚ ክንሰርሓሉ ክንክእል ኣለና። ከመይ ጌርና ኢና ብርሃን ከነምጽእ ኣለና። እዚ ኣነ በዚ ድሓለፍኮ ደቀይ ወይ ደቂ ደቀይ ብኡ ክሓልፉ ኣይደሊን እየ። ቀልጢፈ ከመይ ገይረ ብርሃን ደምጽእ? እቲ ብርሃን ዝዓበየ ስለ ዝኾነ ኮፍ ኣብሉሉ ናብቲ ትሮማታት ብርሃን፣ ጽቡቕ ራእይ፣ ጽቡቕ ፕላን፣ ጽቡቕ ኤም፣ ኤርትራ ጽብቕቲ ኮይና ኩሉ ኤርትራዊ ብሰላም ወፊሩ ዝኣትወሉ። ምኽንያቱ ንስኻትኩም ሃዲምኩም ግን ድሕን ርኢኹም ዋላ ኣብ ቴሌቪዝዮን ከም ናታትኩም ዓይነት ንእሽተይ ድመሳሰል ተርኢኹም እቲ ኩሉ ቃንዛ እዩ ደብለልኩም። እዚ ክጠፍእ ክንሰርሕ ኣለና። ክንሰርሕ ኣለና፣ ብስነ ስርዓት ኮሚኒኬት ክንገብር ኣለና። እቲ መንእሰይ ተኣኪቡ ብስነ ስርዓት ነዚታት ዓይነት ካባይ ንላዕሊ ዝፈልጡ ከዓ ሰባት ኣለዉ፣ ተሓጋገዙና ኢልኩም ፕሊዝ እዚ ንስርሓሉ እሞ ቀልጢፍኩም ሕማምኩም ክትኣልዩ፣ ነዚኣተን ቀልጢፍኩም ኣጥፊእኩም፣ ብርሃን ኩላዕ ውሽጥና፣ እቶም ድፈረናዮም ከዓኒ ብርሃን ኩልዑ ማእታን። ኦኬ፣ ፔይን ይርሕቅ ኣንነት። እዚ ምግባር ግን፣ ኢጎ፣ ርእሰ ተኣማመንነት ኣይኮነን። ኢጎ ኣሎን ዶ ግን ኣንነት እያ ኢጎ ሰሚዐ ኣለኹ። እዚ ኣንነት ገዲፍና ብንታይ ድበሃል ብክብረት ብፍቕሪ፣ ክንሰርሓሉ ክንክእል ኣለና። ንሕና ድሕር ዝሰርሓልና ነቲ ሰብ ከዓኒ ተረዲእና ከምኡታት ከም ዘሎ ከዓኒ ኩልና ክንተሓጋገዝ ክንክእል ኣለና ደቂ ነጋውስ። ኦኬ፣ ከምዚ እንታይ ዲኺ ዝበልኪ? ኦኬ፣ ብብዝሒ ከነዘውትር ዘለና ከዓኒ እንደገና ምጥያቅ ምስ ዘለናዮ ሰብ ይኹን ዋላ ገለ ከምዚ ዲኻ ዝበልካ ከምዚ ፍቅሪ ድሕን ጀነሬት ጌርና እቲ ኤርያ ናትና ፍቅሪ ናይ ፍቅሪ እንታይ ይበሃል ኤነርጂ ስለ ዝመልእ ዋላ ሓደ ሰብ፣ ክስታይ ኣገብረካን እዩ። ኩሉ ነብስኻ ከዓኒ እቲ ኣራውንድኻ ዘሎ ከባቢኻ ከምዚ ዝንፋሳት ማለት እዩ። ብዙሓት ነገራት እዮም ዘለዉ። ፍቅሪ ይኸውን። ኦኬ፣ ሶ ዋላ ነብስኻ ከመን ኣይትሓምምን ኢኻ፣ ጥዕና መላካ። ኦኬ፣ ከምዚ ዲኻ ትብል ዘለኻ ኢልካ ምሕታት ዋላ ተጋጊ ተረዲኤኪ፣ ተረዲኤኩም ምንጻር ዝመስሎ የለን። ዓራትኩም ከድኩም ደቂስኩም ትሓድሩ ድሕን ኩሉ ነገር ጸርዩልኩም ኣነጺርኩም። ምክንያቱ ሓንጎል ዓቢ ታራ እዩ ዘለዎ ድሌቱ ክገብረና። ስለዚ ሓንጎልና ከነጽርዮ ክንረዳዳእ ክንክእል ኣለና ኢልካ ምሕታት ክንሓትት ክንክእል። እዚ እቲ ዝመስለና እቲ ዝመስለና እቲ ሓንጎልና ካብ ኣተዓባብያናን ካብተን ሓሙሽተ ህዋሳትናን ዝሰማዕናዮ የጣልለልና ማለት እዩ። እዚ ዓይነት ሕቶታት፣ ኦኬ፣ የጣልለልና፣ የጻርየልና ደቂ ነጋውስ። ኦኬ፣ እዚ መዓስ ኣበይ ከመይ ዝተፈላለየ መልሲ ክህልዎ ይኽእል እዩ። ስለዚ ምልላይ፣ ኦኬ፣ ሕጂ ንኣብነት ኦፍ ኮርስ ኣብ ምስ ትፈትዋ ሰብ ወይ ከዓ ምስ ትፈትዎ ሰብ፣ ዓይነት ኣዘራርባን ምስቲ ኣብ ሚቲን ይፈላለ ኾነ። እታ ትፈትዋ እንዳሓቐፍካ እንዳቀባጠርካ ክትዘራረባ ትኽእል ኢኻ። ኣብቲ ሚቲን ከዓ እሲ እቲ ቦዲ ላንጎጅ፣ ኦኬ፣ ኪሬሳ እፈትወክ እንድየ ክትብልን እፈትወክ እየ ክትብልን ይፈላለ እዩ። ኦኬ፣ ሶ እቲ ቦዲ ላንጎጅኩም እቲ ኣጠማምታና ክብል ኣሎ። ኣብ ሚቲን ከዓ፣ ኦኬ፣ ኣብ ካልእ እንዳረኣኻ ወይ ርሒቕካ ገለ ከምዚ ኢልካ ድሕን ቀሪብካ ትሰምዖም ኣለኻ። ግን እቲ ድህብ ከማነ ዋላ እቲ መምህርኩም ከማን ኣብ መምህርኩም ከማን ክትጥቀምሉ ኣብ ዝኾነ ኣብ ስራሕ ኣብ ዝኾነ ኮሚኒኬሽን ስኪል ብዙሕ ከፍ ኢሎም እዮም ዝመሃርዎ። ምክንያቱ ኢምፖርታንት እዩ። ኩሉ ሰብ ኣይኮነን ዝፈልጦ። ኣነ ካብታ ዝፈልጣ ንእሽተይ ድመስለኒ ጭንፋል ኣምፂልኩም ኣለኹ ደቂ ነጋውስ። ኣይ ሃብ ክጠቕመኩም። ሕጂ ፍሱሃት ንኹን፣ ንጎተሲና ፍሱሃት ሕጉሳት፣ ንሕና ዝበለፅና ኢና። ኣነ ቅድሚ ሕጂ ነጊረኩም እየ ሰብ ክንዲ ምንታይ ብሉፅ ምዃኑ፣ ክንዲ ምንታይ ስፔሻል ምዃኑ። ሕጂ እታ መዓልቲ ክትስኡ ከለኹም ሓድሽ ዓመት ምዃና፣ እታ መዓልቲ ሓድሽ ዓመት ምዃና ፕሮዳክቲቭ ክትኮኑ ብነብስኹም ምፍታውን ብነብስኹም ምፍቃርን ኣከባቢኹምን ምፍቃርን እንስሳ ይኹን ሰብ ይኹን ዝኾነ ክጅመር ክኽእል ኣሎ። ዋላ በይንና ዘለና ዋላ ነቲ መንደቕ፣ ነቲ ገዛ፣ ነቲ እንታይ ኣለኩም ኣፕሪሺየት ግበርዎ፣ ኣመስግንዎ። ማለት ኣመስግኖ ከም ናይ ጣዖት ከይትኸውን ኣፕሪሺየት ማሲ፣ ደስ ይበልኩም፣ እቲ ደለኹሞ ኩነታት ደስ ይበልኩም። ምክንያቱ ኩሉ ሰብ መንገዲ እዩ መፂኡ፣ መንገዲ እያ እዚኣ። ኩሉ ከነመስግኖ ክንክእል ኣለና። ኦኬ፣ ስምዒትና ምልላይ ከምኡ እውን ካልኦት ኣብ ሕጂ ምህላው፣ ኣብ ሕጂ ምህላው ክነግረኩም እዩ። ሕጂ ኣብ ሕጂ ምህላው ኣብ ቅድሚት ንዓመታ ከምዚ ክንገብር ኢና? ኖ። ዓሚ ከምዚ ርኽቦ ሪዱኒ ነይሩ? ኖ። ሕጂ ከመይ ኣሎ ናብራና? ሕጂ እንታይ ኢና ንደሊ? ሕጂ ንኣብነት ብናይ ኩነታት ናይ ኤርትራ ሕጂ እቲ ዝጠዓመ ጥርዚ በፂሑ ዘሎ እዩ። በሲሉ። ኦኬ? በሲሉ ኣሎ። እቲ ቪድዮ ሰሪሐ ኣለኹ ከውፅአ። ሕጂ ሲ፣ ድሕን ፅቡቅ ኮሚኒኬሽን፣ ፅቡቅ ምክብባር፣ ፅቡቅ ምፍቃር ኣሎ። እቲ ከይሓልፈኒ እቲ ገለ ድሕን ደየለ ኣብ ኢድና ኣሎ ዝኾነ ነገር። ግን ደቂ ነጋውስ፣ ኢጎ፣ ሓደ ኢጎ ኣሎ። ናይ ትማሊ ከምዚ ኢላ እንድያ፣ ትማሊ ከምዚ ኢሉ እንድዩ፣ ከምዚ ተገበረና መዓት ከምዚታት ኣሎ። እዚ ክንሰርሐሉ ክንክእል ኣለና። ኦኬ፣ ስምዒትና ምልላይ፣ ከምኡ እውን ካብ እዚኣ ኢለ ካልኦት ኣብ ሕጂ ምህላው ርግኣት ክፈጥረልና ምስትንፋስ። ሕጂ ርግኣት ክፈጥረልና ክኽእል ኣሎ። እዚ ከምዚ ዝበለ ዓምሲ ከመይ ገይሩ እዩ ንዓና ከምዚ ክገብረና? እዚኣ ከምዚ ዝበለት ገለመልታ ዘይምባል። ሕጂ ኣበይ ኩነታት ኣሎ እቲ ሰብ? ሕጂ እንታይ እዩ ዝገብር ዘሎ? እንታይ እያ ትገብር ዘላ እታ ሰብ? ናይ ሕጂ ኢምፖርታንት። ፅባሕ ንግሆ ሽዑ ኩሉ ነገር ድሌትና ክንገብሮ ንኽእል፣ ከም ድሌትና ሻፍል ክንገብሮ ክንለዋውጦ ንኽእል ኢና። ኦኬ፣ ሕጂ ግን እንታይ ናይ ፅባሕ ዘይኮነ ናይ ትማሊ ዘይኮነ ማለት እዩ። እንዳተንፈስና እንታይ ኣሎ ኩነታት ናይ ኤርትራ? ከመይ ከመይ እዩ ዘሎ? ናተይ ስምዒተይ ከመይ ኣሎ? ምዚ ሰብ ብስነ ስርዓት ክዛረብ ይኽእል ድየ? ምዛ ሰብ ብስነ ስርዓት ዋላ ኣነ ሕማቕ ስምዓኒ ስለ ዘሎ እዚስ ክቐይሮ ወይ ከዓ እንተ ደይከድኩ ድሓይሽ? እዚ ኩሉ ክንሰርሕ ክንክእል ኣለና ምስ ናትና ስምዒትና። ኦኬ፣ ኣብ ሕጂ ክንህሉ ክንክእል ኣለና፣ ክንረግእ ክንክእል ኣለና። እቲ ርግኣትና ካብቲ ዋላ ከድና ኣብቲ ሚቲንግ ከማኒ ዝያዳ ኢንፎርሜሽን፣ ጥዑይ ፖዚቲቭ ኢንፎርሜሽን ሒዝና ክንመፅእ ንኽእልና ከዓ ወይ ከዓ ሰሚዕና ከዓኒ ኣብኡ እንደገና ከዓኒ ዝያዳ ንተክል ማለት እዩ። ኦኬ፣ ብጣዕሚ ዓቢ ታራ ኣለዎ። ኦኬ፣ መሊእካ ንክትቀርብ መሊእካ ዝቐረብካዮ ሰብ ኣይነፅገካን እዩ። መሊእካ ብፍቕሪ እንዳኸድካዮ ሰብ ክሊ ኣይብለን። እንዳሰሓቅኩ ከይዱ ምሻ ትግደፍ እናብላኒ እየን፣ ግን ብፍቕሪ እዩ። ኦኬ፣ ግን ሓቂ መሊእካ ድሕን ከድካዮ ንሰብ ኪድ ኣይሰምዓካን እዩ ዋላ ኣይብለካን እዩ። ምክንያቱ እታ መሬት እቲ ፍቕሪ ዝለዓለ ቫይብሬሽን ስለ ዘሎ ኣብኡ ድሕን ኣለኻ፣ እቲ ብታሕቲ ንዓኻ ከውድቐካ ወይ ንዓኻ ከውድቐኪ ኣበደን ኣይክእልን እዩ። ስለዚ እዚ ንስርሓሉ ግን ምስ ነብስና ምስ ሰራሕና ጥራሕ እዩ ዝሰርሕ። እዚኣ ምስ ነብስኻ ምስራሕ very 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 important እያ። ኦኬ ደቂ ናጋውስ፣ ኦኬ ሰብ ኣይነፅገካን እዩ። መሊእና እንተተዛሪብናዮም ብፍቕሪ ዘይምልሱልና ምኽንያት የለን። ምኽንያቱ ፍቕሪ ዝዓበየ ቫይብሬሽን እያ። ኦኬ፣ ብዙሓት ሰባት ፍቅር ፍቅር እንዳበሉ ላዕሊ በፂሖም፣ ግን ነይሩ ድዩ ናይ ብሓቂ? ኣነ ብኡ ክኸይድ ኣይደልን እየ። ሃውኤቨር ግን ላቭ ሃይ ቫይብሬሽን ምዃኑ ንፈልጥ ኢና። ንስራሓሉ እየ ዝብለኩም ደቂ ፈቃራት፣ ፈቃራት፣ ደቂ ፈቃራት ተሳራሲርኩም ዝዓበኹም። ኦኬ፣ ክንሰርሓሉ ክንክእል ኣለና። ኩሉ ነገር ክንሰርሓሉ ክንክእል ኣለና። ዓቢ ነገር ኣይኮነን። ተፋቂርካ ብሰላም ክንነብር ኢና። ኣባይ ኣይኣትወና፣ ኣንጻር ኣይኣትወናን እዩ። ኣባይ እንጂ ዝበሃል ኣባይ ኣይኣትወናን እዩ ኣብ መንጎና ድሕን ተፋቂርና። ኦኬ፣ መሊእና እንተ ተዛሪብናዮም ብፍቕሪ ዘይምልሱልና ምኽንያት ኢለየ ፍቕሪ ዝለዓለ ስለ ዝኾነ ኣብ ሕጂ ምህላው ፍቕሪ ዝለዓለ እዩ። ኣብ ሕጂ ምህላው ንገዛእ ርእሱ ፍቕሪ ኣለዎ። ኣብ ፓስት ድሕን ደየለኻ፣ ኣብ ሕሉፍ ድሕን ደየለኻ፣ ኣብ ቅድሚት ድሕን ደየለኻ፣ ኣብዚ ድሕን ኣለኻ፣ ኣብዚ እንታይ ኣሎ? ኦኬ፣ ፍቕሪ እዩ ዘሎ። ዋላ ሓንቲ ነገር ክህሉ ካልእ ኣይክእልን እዩ። ምኽንያቱ እዚኣ ዓለም ኤደን እያ። መንግስተ ሰማይ ክብለኩም መንግስተ ገነት እያ። እዛ ዓለም ገነት እያ። ኦኬ፣ ንሕና ኣባላሽና እምበር ገነት እያ። ኤኒዌይ፣ ኣብ ካልእ ከይከይድ። ኦኬ፣ ሰብ ክሓርቕ ከሎ ፍቕሪ ምስ ተርእዮ ድኽመት ኣይኮነን፣ ድኽመት ኣይኮነን። ነብሲ ምፍላጥ ጥራሕ እዩ። ነብሰ ተኣማምነት መዓንጣ ዘለዎ ሰብ እዩ። ኦኬ፣ ንሰብ ሓሪቆ ከሎ ድሕሪ ንስኻ ፍቕሪ ርኢኻዮ ንስኻ ልዒልካ ኣለኻ። ፈቲና ጸሊና ንሕና ልዒልና ኣለና። ብልጫ ከማን መሬት፣ ብልጫ ከማን ትወሃብ ኢኻ። በዚታት እዩ ኩባያኻ ትመልእ፣ ዓይንኻ ዝኽፈት፣ ሳልሳይ ዓይንኻ ዝኽፈት። ኦኬ፣ ምኽንያቱ ድሕን ሓደ ብሕማቕ ኩነታት ኣሎ ኣሕሚቕካዮ ጎደሎ ኢኻ፣ ሎ ቫይብሬሽን እቶም ዝተሓቱ እዮም ከዓ ዝቐርቡኻ። እስኻ ግን ድሕን ወይ እስኺ ከዓ ፅብቕቲ ንሕና ድሕን ናይ ፍቕሪ ጥራሕ ናይ ፖዚቲቭ ኤነርጂ ሂብና እቲ ፖዚቲቭ ኤነርጂ እቲ ዝለዓለ ብርሃን እቲ ፅቡቕ ላይት እዩ ናባና ዝመፅእ። ውልዕልዕ ንብል፣ ኩልዕልዕ ንብል፣ ሕጉሳት ንኸውን፣ ከም ናይ ቆልዓ ሽኮሪናታት ሰባት ንኸውን። እዚ ቨሪ ኢምፖርታንት እዩ ክንሰርሓሉ ኣለና። ኣብ ሕጂ ንሃሉ፣ ኣብ ሕጂ ንሃሉ ማለት እዩ። ምኽንያቱ ኣብ ሕጂ ድሕን ሃሊና ፅቡቕ ኢን ዘ ሄር ኤንድ ናው እዮም ዝብሎ። ድሕን እዚኣ ከማኒ ክትፈልጥዋ ዝያዳ ዕምቆት ናይ ኢን ዘ ሄር ኤንድ ናው ከዓኒ እዛ ሕጂ ክብለኩም ፅናሕኩ እያ። ናይ ድሕሪ ዘይኮነ ናይ ቅድሚ ኣብዚ ምህላው። ምኽንያቱ ናይ ድሕሪት ከይዲ እዩ ድሓለፈ ማለት እዩ። ኣይምለሰናን እዩ። መመሪ እዩ። ኣብ መመሪ ካብ ምንባር ኣብ ፕሮዳክት ዝገብረሉ ክንፈጥረሉ ፈጣራት ኣብቲ ኢምፕቲ ፕሌስ ኣነ ዝብለኩም ምንባር እዩ። ደቂ ነጋውስ እሱ እዩ። እፈትወኩም እየ፣ እፈትወኩም እየ፣ እፈትወኩም እየ። ቻው። ኣክሽሊ ቀልጢፈ ገይረ ኣለኹ። ንሳ እዚኣ ተዛርበ። እፈትወኩም እየ ደቂ ነጋውስ። ሸር ግበሮ። ታንክ ዩ ከዓ ሸር ትገብርዎ ኣለኹም።